ሰበር ዜና ብሽም ወፍሪ ዓዴታት ትግራይ ዝተጀመረ መጠነ ሰፊሕ መጥቃዕቲ ተጠናኺሩ ብምቕፃል ኣብ ክልል ዓፋር ከባቢ ኣውራ ዝነበረ ሓይሊ ጸላኢ ከም ዝተደምሰሰ ካብ ወተሃደራዊ ኮማንድ ሰራዊት ትግራይ ዝበፅሕና ሓበሬታ ኣፍሊጡ ብዕለት 12 ሓምለ 2013 ዓ.ም ዝተኻየደ በርቃዊ መጥቃዕቲ ኣብ እቲ ቦታ ዝነበረ ኣምባኽ ሰራዊት ውልቀ መላኺ ፋሽስቲ ኣብይ ኣሕመድ ቅድም ኢሉ ብሓየተ ሰራዊትና ተደምሲሱ ዝነበረም ብሓዱሽ ሓይሉ ደጊሙ ካብትን ካብዝን ኣኻኺቡ ክውደብ ዝገበሮም መበል 23 ክፍለ ሰራዊት ክልተ ሓይሊ ኮማንዶም ሓደ ብርጌድ ፍሉይ ሓይሊ ኦሮምያን ሓደ በጦሎኒ ፍሉይ ሓይሊ ዓፋርን ሙሉእ ብምሉእ ተደምሲሶም ኣለዉ ኣብዚ ልዕልነት ሓየተ ሰራዊትና ዝተረኣየሉ ውግእ ሓደ ኮነሬል ዝርከቦም ልዕሊ 1200 ንምዉታት ልዕሊ 600 ቁስላትን ከምኡ እውን ሓደ ኮነሬል ዝርከቦም ድማ ልዕሊ 100 ምሩኻት እንትኾኑ ዝተረፈ ሓይሊ ጸላእ ድማ ኣብቲ በረኻታት ተበታትዩን ኣሎም ኣብዚ ውግእ 222 ሚሜ መድፍዕ 120 ሚሜ ሞርታር ሓንቲ ታንኪ 29 ዝተፈላለያ ወተሃደራዊ ተሽከርከርቲ ብርክት ዝበለ ማእኸላይን ቀሊልን ኣፅዋርን መራኸቢ ሬድዮን ኣብ ትሕቲ ቁፅፅር ሓየተ ሰራዊትና ኣትዩሎም ብኻልእ ገጽ ብዕለት 12 ሓምለ 2013 ዓ.ም ዞብል ኣብ ዝበሃል ቦታ ዓሪዱ ዝነበረም ክልተ በጦሎኒ ፍሉይ ሓይሊ ኣምሓራ ብምድምሳስ ሓየተ ሰራዊትና ነቲ ኸባቢ ተቆፃፂርዎ ኣሎም ኣብዚ እውን እቲ ዝነበረ ሓይሊ ምዉትን ቁስልን እንትኾን ዝተፈላለየ ዓይነት ኣፅዋርን 7 ወተሃደራዊ ተሽከርከርትን ኣብ ኢድ ሓየተ ሰራዊትና ኣትዩሎም እቲ ወፍሪ ሎማዓንቲ 14 ሓምለ 2013 ዓ.ም እውን ተጠናኺሩ ከም ዝቐፀለ ወተሃደራዊ ኮማንድ ሰራዊት ትግራይ ኣፍሊጡሎም ዝኸበርኩም ተመልከትና ንሕና እውን ሙሉእ ሓበሬታታት ምስ በፅሕና ናባኹም ከም እነብሎ ክንሕብር ንፈቱ በዚ ዝርከብ ዘሎ ዓወት እውን ንመላእ ህዝብና ንሰራዊትናን ንፈተውትናን እንኳዕ ደስ በለኩም ደስ በለና ንብል ሃለዋትና ንድሕንነትና ንብቕልፀብና ትግራይ ትስዕር ራዊት ትግራይ ኣይ ዝፅከቀላ ዝጉላይ ቦታራት ንወሶ